ጸጋን ሰላምን ጐይታናን መድሐኒናን ኢየሱስ ክርስቶስ ምስ ኲላትኩም ይኹን። ኣብ ኩሉ ኹርናዓት ናይ ዓለም ብምዃን ንፈነወ ሰማይ ቲቪ እትከታተሉ ዘለኹም ሰማዕቲ፣ ሎሚ ሓደ ኣገዳሲ ሃገራዊ ዕርቂ ዝብል ኣርእስቲ ዘለዎ መልእኽቲ ሒዝናልኩም ቀሪብና ኣለና። እዚ መልእኽቲ እዚ ብመራሕቲ ካቶሊካዊት ቤተ ክርስቲያን ኤርትራ ካብ ኣስመራ ዝተላእከ ኮይኑ ኣብዚ ሰሙን እዚ ድማ ዕላዊ ኮይኑኣሎ። ሰማይ ቲቪ ንዕዙዝነት እዚ መልእኽቲ ኣብ ግምት ብምእታው እምበኣር ከምቲ ዘለዎ እቲ ደብዳቤ ብንባብ መልክዕ ከተቕርበልኩም እያ። ሰላም ለርሑቓን ወሰላም ለቁሩባን ኤፌሶን 2:17 ንሃገራዊ ዕርቀ ሰላም ዝጽውዕ ሃዋርያዊ መልእኽቲ ካቶሊካውያን ጳጳሳት ኤርትራ። ሰላምታ ብትንሣኤኡ ንሓይሊ ሞት ስዒሩ ኣብ መንጎ ኣምላኽን ሰብን ሰላምን ዕርቅን ዘውረደ ኢየሱስ ክርስቶስ ብብርሃን ትንሣኤኡ ይባርኸና። መእተዊ ኣብዚ ዝሓለፈ ወርሒ ሰነ 2018 ዓመተ ምሕረት ፈረንጂ ኣብ መንጎ ኤርትራን ኢትዮጵያን ዝተበገሰን ዝተንቀሳቐሰን መደብ ሰላም ከም ዘሐጐሰና እናገለጽና ንኣምላኽና እውን እናመስገና ንዅሎምቶም ኣብ ስደትን ኣብ ቤት ማእሰርትን ዘለዉ ግዳያትን ጨወይትን ዓመፅን ዝኾኑ ነቶም ብዝተፈላለየ ግፍዒ ብሞት ዝተሓለፉ ኩሎም ንዝክሮም ኣለና። ዝተኣስረ ኽፍታሕ፣ እቲ ንሃገሩ ዘማዕዱ ናብ ዓዱ ኸብል፣ ዝሞተ ኸኣ መንግሥተ ሰማይ ክረክብ ንህልዋን ረህዋን ሰላምን ጥዕናን ንምህለል ብኽልቲኡ ወገናት ናይቲ ደብ ዘሎ ሕዝብና እውን ዘሕልፎን ሕጂ እውን ዘሕልፎ ዘሎ ጽንኩር ኩነታትን እናሓሰብና ሰላምን ረኽዋን ብዘምጽእ ንረብሓ ኽልቲኡ ሕዝቢ ብዘድማዕ ኣገባብ ዶባት ብዝቐልጠፈ ተሓንጢጹስ ናይ ክልቲኡ ወገን ዕለታዊ ርክባቱን ሃለዋቱን ናብ ንቡር ህይወትን ርክባትን ዳግም ዝምለሰሉ ናይ ሓባር ጉዕዝኡ ዝሕደሰሉ መድራኽ ክመጽእ ንጽሊ። ከም መራሕቲ ሃይማኖት ክንገብሮ ዘለና እንተሎ ኸኣ ንምግባሩ ድሕር ኣይ ክንብልን ኢና። ነዚ መናድቕ ፍልልያት ኣብ ምሕንጻጽ ኣዝዩ በሊሕ ዝኾነ ዓለም ብወገንና እንብድሆ ነቲ ዝፈላለየና ዅሉ ኣልጊስና ብሓድነትን ንስኒትን እትልላ ሃገር ክንሓንጽ ምስ ንኽእል እዩ። በዚ ሓሳብ እዚ ኸኣ ሰላም ንርሑቓት ንዘቐረቡ ኸኣ ሰላም ኤፌሶን 2:17 ንዝብል ቃል ሃዋርያ ጳውሎስ መኽፈቲ ኣፍናን ኣርእስቲ ጽሑፍናን ክንገብሮ መሪጽና። ዝነበረን ዘሎን ኩነታትና እዚ ዝሓለፈ ዓመታት ብውግእን ብኻልእ ዝመጽእ ጸገም ሕዝብና ሃለዋት ሃገርና ዝለዓለ ጥርዙ ዝበጽሓሉ ነይሩ። ብዝተፈላለየ ኣገባብ ዕድል መንእስያትና ናይ ኣዴታትን ህፃናትን ስድራ ቤታትን ዕድል ናይ ስደትን ምዝንባላትን ጉዳይ ኮይኑ ተረኺቡ ነዚ ንምፍዋስ ዝተገብረ ዝኾነ ዓይነት መደብ ወይ ኣገባብ ስለ ዘይተዘርግሐ ኸኣ ንመጻኢ ህልውና ሃገር ከይተረፈ ብዘሰክፍ መልክዑ ዋሕዚ ሰባት ይቕጽል ኣሎ። እቲ ጠንቁ ዝበሃል እንተዘልግስ እውን ናብ ሕዱር ሕማም ገጹ ስለ ዘድሃበልናስ እቲ ጉዳይ ስደት ብቐሊሉ ዝለቀና ኣይመስልን። ዝኾነ ይኹን ምኽንያት ወይ መበቆሉ ብዘየገድስ እቲ ሽግራት ኣሎ። እዚ ህዝቢ እዚ ዳርጋ ንሓደ ሚእቲ ዓመት ዝኣክል ንቡርን ስርዑን ሕይወት ከይረኸበ ኣብቲ ክበጽሖ ዝግባእ ምዕሩግ ሃገራዊ መድረኹ ኸይደየበ ጸኒሑ ከምኡ ኢሉ ኸ ኣሎ። ብኣደዳ ስደትን ካልእ ጸገማትን ዝሓልፍ ዘሎ ህዝቢ ማኣስኮኒ ዝሓልፈሉ ዘየብል ኣይኮነን። ካብዚ ዘይንቡር ሃለዋት ብኸመይ ንወጽእ? ካብዚ ዘይንቡር ሃለዋት ዝወጽእ ኵሉ ርሑቑን ቀረባን ዘሎ ገሊኡ ብቦታ ድዩስ በተሓሳስባ ዝተርሓቐ ብሓንሳብ ኣብ ሓደ ክቢ ጠረጴዛ ኾይኑ ንምዝታይ ዘብቅዖ መደብ ዕርቀ ሰላም ምዝዝርግሕ እዩ። እዚ ኸኣ ምስ ጎረቤት ህዝብን ሃገርን ጥራሕ ዘይኮነስ እቲ ውሽጥና እውን ሓደ ህዝብን ሓደ ልብን ዝብል ጭርሖ ጥራሕ ኮይኑ ኸይተርፍ ብግብሪ ንኽረአዩ። ከምዚ ንዝበለ ኩነታት ፈውሱ ንዅሉ ዘጠቓልል ሃገራዊ ዕርቀ ሰላም ምስ ዝእወጅን ብተግባር እውን ምስ ዝፍጸምን እዩ። ዝተፈላለየት ቤት ክትቀውም ከም ዘይትኽእል ኣብ ወንጌል ማቴዎስ 7:12 ንረኽቦ። ዝተፈላለየት ሃገር እውን ከምኡ እያ። እዚ ብዕርቀ ሰላም ዝመጽእ ንዝሓለፈ ዛዚሙ ሓድሽ መጻኢ ዝእምት ንሃገርን ንህዝብን ኣደልዲሉ ናብ ቀዋማዊ ስርዓትን ደቡን ወደቡን ናብ ዘረጋገጸ
ደረጃ ሀገርነትን አብ ውሽጢ ሆነ አብ ጎረባብቲ ሀገራት ከዓ ናብ ሙሉእ ርግኣትን ሰላማዊ ኩነትን ዘብፅሕ እዩ። እዚ ኩሉ ስለምንታይ እንተበልካ ድማ እቲ ብሓንሳብ ዝበቆለ ካብ ሓላል መሬት ዝፈልፈለ ኩሉ ብሓንሳብ እንተ ማዕበለ እዩ ዘማዕርገሉ። ብሓፂሩ ከዓ መጠን ሃገርን ህዝብን ምእንቲ ከይንጠፍእ ዕርቅን ምሕረትን ነምፅእ ባህልቲ ኢና። ዕርቅን ምሕረትን ኣብ ዱልዱል መሰረታትን ሓቅን ፍትሕን መሰልን ናጽነትን ዝተሓንፀዩ ቀዳሞት ኣቦታት ንዝኾነ ይኹን እምባጋሮ ብሓቅን ብምሕረትን ናብ መደብ ሰላም የብፅሕዎ ኸም ዝነበሩ ነዚ ፈዋሲ መደብ ዕርቂ ኣብ ጉዳይ ሃገር እውን ዘይነውዕለሉ ምኽንያት የልቦን። ብሓፂሩ ኣምላኽ ነዛ ዘፍቅረ ሃገርን ንህዝቡን ዘለዎ መደቡ መደብ ዕርቀ ሰላም ስለ ዝኾነ ኦ ህዝቢ ኤርትራ ንሰላምን ዕርቅን ንሓድነትን ስኒትን ብዅሉ ልብኻ ድለያ ርኸባ ሰዓባ እውን። ስለዚ ካብ ድቃስ እትበራበረሉ እዋን ሕጂ እዩ። ተንስእ፣ ንዝሓለፈ ዅሉ ብዕርቀ ሰላም ዛዚምካ ንቕድሚት ጠምት፣ እትኽተሎ መንገዲ ፈሊኻ ብስኒትን ሰላምን ሰጉም። ኣብ ዝሓለፈ ምእቲ ዓመት ዘጋጠመካ እቲ ቀንዲ ግድልካን ብድሆኻን ዕርቀ ሰላም ክብጻሕ ዝነበሮ ስምረትን ሓድነትን እዩ። ህንጸት ሃገርን መደብ ዕርቅን ምሕረትን። መደብ ዕርቅን ምሕረትን ምክያድ ናይ ፍርሃት ኣይኮነን እኳ ደኣ ትብዓትን መንፍዓትን ድፍረትን ቆራጽነትን ፍሉይ ጅግንነትን ዝገልጽ እዩ። ምሉእ ርእሰ ምትእምማን ዘለዎ ናብ ዕርቅን ምሕረትን ምምጻእ ኣየሰክፎን እዩ። ብፍላይ ኣብ ህንጸት ሃገር መደብ ዕርቅን ምሕረትን ምኽታል ንሃገራዊ ሓድነትን ስኒትን ንህዝባዊ ርግኣትን ዓብዪ ኣበርክቶ ዘለዎ እዩ። ምእንቲዚ ኣብ ጉዳይ ህንጸት ሃገር ገለ ዝውገን ገለ ኸም ዝርሕቕ ዝግበር እንተ ኾይኑ ፈጺምና ዘይንድግፎ ነገር እዩ። እዚ ዝበሃል ዘሎ ስኒትን ስምረትን ብዘይምህላዉ ህዝብና ኣብ ወጻኢ ሃገራት ምስ ዝነብሩ ደቁም ቤተሰቡን ዝገብሮ ርክባትን ማሕበራዊ ጉዳያትን ኣብ ጎረባብቲ ሃገራት ክፍጽሞ ምርኣይ ፈጺሙ ዘስደምም ነገር እዩ። እዚ ንኡስ ወለዶ ዝወረሶ ወይ ዝወርሶ ዘሎ እንታይ እዩ? ብመንእሰይና ዝመጽእ ብዙሕ ዝተኸስረ ዕድል ስለ ዘሎ ጸብጻቡ ወይ ሕሳቡ ክንድቲ ቀሊል ኣይኮነን። ነዚ መንእሰይ ወለዶ ንሕና ኣያታትኩምን ኣቦታትኩምን በዲልናኩም ኢልና እንተዓርቐሉን ንዓኣቶም ናብ ዝሓይሽ ሓድሽ መድረኽ እነሰጋግረሉ እዋን እዩ። ንዝሓለፈ ዓጻጺና ሓድሽ ኣንፈት ጉዕዞ ንምኽፋት ክንብህግን ከለና ንሕማቕ ወይ ንኽፉእ ብኽፉእ ዘይኮነስ ብሰናይ ከነሸንፎ ኢልና ክንብገስ የድሊ። እነካይዶ ናይ ሰላም መደብን ጉዕዞን ንጊዜኡ መሰጋገሪ ወይ ከዓ ንውልቃዊ መደባትካ መጋበሪ ዘይኮነስ ኩሉ ደላይ ሰናይን ሰላምን ዘበለ ዝሳተፎ ንርእስኻ መዐቀን ኩሉ ኻብ ምግባር ተቖጢብካ ናይቲ ኻልእ ወገን ሓሳብን መደብን ምቕባል ነቲ ካልእ ጽኒልካ ምስማዕን ይሓትት። ምእንቲዚ ኸዓ ኣብ መደብ ዕርቂ ሰላም ንምዕዋት እቲ ዝወረደ በደልን ግፍዕን ብሓቁ ኽፍለጥ፣ ኣብ በደል ዝወዓለ ክእመን፣ ተበዳል እውን ክሓድ ከሎ ክልቲኣቶም ወገናት ተሓዲሶም ሓድሽ መድረኽ ይሕንጽጹን ይሓንጹን። ፍትሒ ዘይብሉ ሕብረተሰብ ሰላም ኣለዎ ዕርቂ ወሪድዎ ኽብሃል ስለ ዘይከኣል ንመደብ ፍትሒ ቀዳምነት ክወሃቦ፣ ሓቂ ድማ ናይ ሰላም ሓይሊ ስለ ዝኾነት ዓመፅን ፍልልይን ጽልእን እውን ካብ ሓሶት ስለ ዝፍልፍል ሕብረተሰብና ብዛዕባ ዝሓለፈ ታሪኻዊ ጉዕዞታቱን ህልዊ ኩነታቱን መጻኢ ፖሊሲታትን እቲ ሓቁ ኽንጐሮ የድሊ። ንሓቂ ክንፈርሓ የብልናን። ንሓቂ ክትፈልጥዋ ኢኹም ሓቂ ኸዓ ሓራ ኸተውፅኣኩም እያ። ዮሐንስ 8:38። እዚ ዅሉ ኸዓ ሰላም ንምጭባጥ እዩ። ዕርቅን ምሕረትን ናብ ሰላምን ርግኣትን ዘብጽሕ መንገዲ እዩ። መሰልን ናጽነትን ሰባት ምሕላው ማለት ሰላምካን ሓድነትካን ምውሓስ እዩ። ከመይ መሰሉን ናጽነቱን ዝተነፍገ ንርእሱ ሰላም ኣይረኸበን፣ ንኻልእ እውን ሰላም ኣይህብን እዩ። ግብራዊ ስጉምቲ። መደብ ዕርቅን ሰላምን ምስጓም እምበኣር ርእሱ ዝኸኣለ ወፈራ ይሓትት። ቀዳማይ፣ ሓፈሻዊ ናይ ዕርቅን ምሕረትን ኣዋጅን መደብን ምውጻእ። ካልኣይ፣
ድሕርዚ ሃገራዊ ጉጅለ ማለት ኮሚቴ ዕርቀ ሰላም ቆይሙስ ናይ ሓቅን ዕርቅን መደባት ንምንቅስቃስ ክጎሳጎስ ብደረጃ ሃገር ዝካየድ ኮይኑ ዕላምኡን ኣገባብርኡን ተሓንፂፅሉ ክንቀሳቐስ የድሊ። ቀንዲ ስርሑ ነቲ ኣብ ውጥረትን ስግኣትን ዘሎ ኩነታት ኣልጊሱ ናይ ምቅርራብን ምዝርራብን መንፈስ ከበጋግስ የድሊ። ሳልሳይ ናይቲ ኣዋጅን ጉጅለን ዕላምኡ ብሓፈሻ ምሕረትን ሕድገትን ኣቢልካ ናብ ምሉእ ሰላም ንምብጻሕ እዩ። በዚ ኸዓ ንዝሓለፈ ዓጺኻ ወይ ዛዚምካ ናብቲ ዝመጽእ መድረኽ ምስግጋር ይከኣል። ራብዓይ ኣብቲ ዅሉ መራኸቢ ብዙሓን ይኹን ኣብ መዕበያውን ትምህርታውን መደባትና ንሰላም ዘይሕግዝን ዘየተባብዕን ናይ ጸርፍን ዘለፋን ኣገባብ ተወጊዱስ ቋንቋ ሰላምን ዕርቅን ምሕረትን ከነዘውትር የድሊ። ሓምሻይ ብዓብዪ ኸዓ ኣቐዲምና ከም ዝበልናዮ ሰላምን ዕርቅን ህያብ ኣምላኽ ብምዃኑ ድፊእ ኢልና ንዕኡ ክንልምኖ ከምቲ ህዝቢ ነነዌን ንጉሱን ብልቢ ተነሲሖም ዝተማህለሉ ንሕና እውን ተነሲሕና ጸሎትና ከነዕርግ ከለና ዘይንስምዓሉ ምኽንያት የልቦን። ሓቀኛ ሰላም ፍረ ፍትሒ እዩ። እንተኾነ ግን ሰብኣዊ ፍትሒ ጐደሎን ተነካአን ብምዃኑ ናይ ድኻማትን ኣንነትን ግዳይ ክኸውን ዝርከበሉ ጊዜ ስለ ዘሎ ነዚ ቀጺሉ ዝዘናበል ናይ ሰባት ርክባት ብስሩ መሰረቱ ዝፍውስን ዘሕውን ምሕረትን ይቕሬታን ክዝውተር ኣለዎ። መዛዘሚ ምእንቲ እዚ ናብ ኩሎም ኤርትራውያን እነቕርቦ መጸዋዕታና ተስፈኦምን እምነቶምን ኣብ ኣምላኽ ንኽገብሩ እዩ። ብፍላይ ኣብዚ ሕጂ ሃገርና ብመሪርን ተሪርን ፈተና እትሓልፈሉ ዘላ እዋን ካብ ካልእ ጊዜ ብዝበለጸ ናይ ኣምላኽ ረድኤት ከድልያ እዩ። ኣብ ዝሓለፈ እዋናት ነዛ ሃገርን ህዝባን ዘለዎ ፍቕሩን ሓልየቱን ዝገለጸ ኣምላኽ ሕጂ እውን ብጸሎትን ስእለትን ናብኡ ከነንቃዕርን ከለና ናባና ከም ዘድህብ ፍሉጥ እዩ። ናብኡ እንዕርጎ ጸሎትን ኣብኡ ዘሎና እምነትን ኰቋርጽ የብሉን። ሰላም ዘምጽእን ንሕዝቡ ፈዊሱ ዘድሕንን እግዚኣብሔር እዩ። ሰባት ሕይወት ክህልዎም ረኳ ደኣ ሕይወት ብምልእታ ምእንቲ ክረኽቡ እዩ ድሌት ኣምላኽ። ኣብዚ ጽንኩርን መሪርን እዋንን በኣር ሕዝብና ብዝተሓደሰ መንፈስን ብሓደ ልብን ንመደብ ፍትሒ ዕርቂ ንጽፉፍ ኣካይዳ ንኽብገስ ነተባብዕ። ነዛ ሃገርን ህዝባን ብዝርኢ ኣምላኽ ዘለዎ ሓሳብን መደብን ፈሊና ኣለሊና ንኽንክተል ነቲ ዝተገልጸልና ንኽንክተል ጸሎትን ጻዕርን የድሊ። በዚ ዓይነት እዚኡ ሓድነትን ስኒትን ሰላምን ፍትሕን ዝሰፈና ምዕብልቲ ኤርትራ ንምጭባጥ ሕልምና ጋህዲ ዝኸውን። ኣብዚ ዝተናወፀን ዝተሃወኸን እዋን መላእ ዓሌት ሰብ ብፍላይ እኳ ደኣ እዚ ዘበናን ሃገርናን ነታ ካብ ፍትሕን ምሕረትን እትውለድ ነባሪትን ሓቀኛን ሰላም ዝረክብ ይግበሮ። ንሕና እውን እቲ ምሕረተ ወፍትሐ ኣሓሊ ኣለከ እዚ እምር ወእሌቡ ፍኖተ ንጹሐ ብዛዕባ ምሕረትን ፍትሕን ክዝምር ምስጋና ክዝምረልካን ብመንገዲ ንጹሓን ክመላለስኒየ ዝብል ብመዝሙር እነዚ መሉእ ዕድል ይሃበና። ምሕረትን ሓቅን ተረኸባ ሓቅን ሰላምን ከዓ ተሰማምዓ። ሓቂ ወዲ ሰብ ካብ ምድሪ ክትበቁል ጽድቂ እግዚኣብሔር ከዓ ኻብ ሰማይ ክትጥምት እያ። እግዚኣብሔር ኣምላኽ ድማ ሰናይ ክህበና ሃገርና እውን ፍርያታ ክትህብ እያ። እግዚኣብሔር ንሃገርና ይባርኽ ይሓልዋን። እግዚኣብሔር ገጹ የብርሃልና ጸግኡ ድማ ይሃበና። እግዚኣብሔር ይጠምተና ሰላሙ ድማ ይሃበና። ብርሃነ ትንሣኤኡ የዕዝዘልና። ኣስመራ በዓል ትንሣኤ። ዝኸበርኩም ተኸታተልቲ ሰማይ ቲቪ እዚ መልእኽቲ ዝምበኣር ኣዝዩ ዓብን ሓያልን ትሕዝቶ ዘለዎ ናይ ዕርቂ ሰላም መልእኽቲ እሞ ኩላትና ዝተፈላለየ ሃይማኖት ዝተፈላለየ እምነት ክህልወና ይኽእል እዩ። እዚ ብዘየገድስ ሕጂ ግን ኩላትና ብጸሎት ብንስሓ ኩላትና በቲ ዝርድኣና በቲ ዘለና ናይ ጸሎት ቋንቋ ኣብ ቅድሚ ኣምላኽ ተንበርኪኽና ክንጽሊ ዘለና እዋን እዩ። የሕዋተይ ሃገርና ካብዚ ዘላቶ ዝኸፍእ
ናበይ ናይ ደረጃ ክትወርድ ትኽእል። ኣዝዩ ከቢድ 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 ኩነታት እዩ ዘሎ ኣብ ሃገርና። እዞም መራሕቲ ካቶሊካዊት ቤተ ክርስቲያን ወሲዶሞ ዘለዉ ኣብነታዊ ስጉምቲ ድማ ክተባባዕ ይግብኦ እዩ። እዚ መልእኽቲ እዚ ካብ ውሽጢ ኤርትራ ክወፅእ ከምዚ ዝኣመሰለ ትብዓት ዘለዎ መልእኽቲ ምሃብ ክሳዕ ክንደይ እዞም ኣቦታት እዚኦም ኣቦ ናይ ኣቦ ሓላፍነት ናይ መራሕቲ ሃይማኖት ከም ምዃኑ መጠን ብዛዕባ እቲ ኣብ ኤርትራ ዝወርድ ዘሎ ሕሰምን መከራን መፍትሒ ንክመፅእ፣ ህዝቢ ኤርትራ ክእከብ፣ ህዝቢ ኤርትራ ኩሉ ክመያየጥ፣ እቲ ኣማኒ ድማ ክፅሊ መፍትሒ ካብ እግዚኣብሄር ጥራሕ ከም ዝኾነ ነዚ ሃገር እዚኣ ኣሚኑ ዒንቱ ናብ እግዚኣብሄር ክጥምት ፍታሕ ካብ እግዚኣብሄር ከም ዝመፅእ ብምእማን እቲ ጸላይ ክፅሊ፣ እቲ ብፖለቲካዊ መንገዲ ብዝተፈላለየ ሰላማዊ ሰልፊ ድዩ ብኻልእ ነዛ ዓዲ እዚኣ ክልውጣ ይኽእል እየ ዝብል ሰብ ድማ ጥበብን ምስትውዓልን ኣምላኽ ክወሃቦም። ለውጢ ምስ መፀ ድማ እዛ ሃገር እዚኣ ብዙሕ በደል፣ ብዙሕ ግፍዒ፣ ብዙሕ መከራ ዝረኣየት ካብ ሞትን ብኽያትን ዘይዕረፈት ሃገር ስለ ዝኾነት ለውጢ ምስ መፀስ እቲ ዝመፅእ ለውጢ ቀዳዊና ምእንቲ ክኸውን፣ ህዝቢ ኤርትራ ዝዓርፈሉ፣ ህዝቢ ኤርትራ ዝከሓሰሉ ምእንቲ ክኸውን ብዛዕባ እዚ ኣፀቢቕና ናብ ኣምላኽ ክንጥምት ክንፅልን ዘለና እዋን ሕጂ ኣሕዋት እዩ። እግዚኣብሄር ቀረባ እዩ። ኣብ ሃገርና ኣብ ቀረባ ግዜ ለውጢ ክመፅእ እዩ። እንተኾነ ግን እቲ ዝመፅእ ለውጢ ንእግዚኣብሄር ዘኽብር ምእንቲ ክኸውን ግን ነፍሲ ወከፍና ዋጋ ክንከፍል ኣለና። እቶም ኣብ ፖለቲካዊ ምንቅስቃሳት ዘለኹም ሃይማኖታዊ ነገር ብዙሕ ዘይግደሰኩም ሰባት ብሓቂ እግዚኣብሄር ዝዛረበኩም ኣሎ። ናይ ዝሓለፈ ሓሊፊ እዩ። ብምሕረት ብዕርቂ ንሓውኹም ንሓፍትኹም ክትርእይዎ እቲ ዘዋፅኣና ምሕረትን ዕርቅን ንዝሓሸት ኤርትራ ምፍጣር ብምሕረትን ብዕርቅን ጥራሒና ክንፍጽሙ እንኽእል። እቲ ኣብ ህዝቢ ኤርትራ ዝተፈጸመ በደል መወዳድርቲ ኣልቦ እዩ። ብምንታይ ክቝጸር፣ ብምንታይ ክኽስፈር ይኽእል? እግዚኣብሄር ግን ይኽእል እዩ። እግዚኣብሄር ይኽእል እዩ ኣሕዋተይ። ኣብ ደቡብ ኣፍሪቃን ኣብ ሩዋንዳን ሃገራዊ ዕርቂ መጺኡ እዘን ሃገራት እዚአን ድማ ኣዝዩ ጽቡቕ ዝኾነ ፖለቲካዊ ስርዓት ኣብዚ እዋን እዚ ሃኒፀን ብሰላም ህዝበን እውን ይኣቱን ይወፅእን ጽቡቕ ዝኾነ ህይወት ይመርሕ ኣሎ። እዚ ክኸውን ዝኽኣለ ግን እግዚኣብሄር ኣብዘን ሃገራት ጣልቃ ስለ ዝኣተወ እዩ። መራሕቲ ሃይማኖት ተሓቀኛ ዝኾነ መንፈሳዊ መርሕነት መንፈሳዊ ቦታኦም ሒዞም ኣብቲ ነቓዕ ደው ኢሎም ሓቂ ሓቂ ሓሶት ድማ ሓሶት ስለ ዝበሉ ንህዝቢ ካብ በደል ንህዝቢ ካብ ሕነም ምፍዳይ ንኽምለስ ብዓይኒ ምሕረት ንኽጥምት ኣብ ቅድሚ ህዝቢ ደው ኢሎም ስለ ዝጐስጐሱን ስለ ዝሰበኹን እሞ እዚ ብድሆ እዚ ኣብ ቅድሜን ኣሎ። ስለዚ እምበኣር ኣሕዋተይ ኣብ ቅድሚ ኣምላኽ ንጸሊ። እግዚኣብሔር ድማ ነዛ ምድሪ እዚኣ ንዕኡ ዝፈርህ ሰብ ጥበብን ምስትውዓልን ዘለዎ ንህዝብና ዝኽሕስ ዘዕርፍ ዝድብስ መራሒ ነዛ ሃገር እዚኣ እግዚኣብሔር ክህባ እሙን እዩ። እግዚኣብሔር ዝተመስገነ ይኹን። ስለዚ ስለ ሃገርና እምበኣር ካብ ዝኾነ ይኹን እዋን ንላዕሊ ኣብዚ እዋን እዚ ኣጸቢቕና ክንጽሊ ይግባኣና። እግዚኣብሔር ንሃገርና ኣብ ቀረባ መዓልታት ክበጽሐ እግዚኣብሔር እሙን እዩ። ንብዓት ካብ ዒንትና ክደርዞ እዩ። ናይ ካሕሳ ዘመን፣ ናይ ደበስ ዘመን ኣብ ሃገርና ክመጽ እዩ። እግዚኣብሔር እሙን እዩ ኣሕዋት እዩ። ተስፋ ኣይትቑረፁ፣ ኣይትተሓለሉ። እግዚኣብሔር ቀረባ እዩ። ንብዓትና እግዚኣብሔር ርእይዎ እዩ። ግን ንሕና ናብ እግዚኣብሔር ክንምለስ ኣለና ኣሕዋት። እቲ ዝሓለፈ ሓሊፉ እዩ። ሕጂ ግን ዒንትና ናብ እግዚኣብሔር በዚ ኩሉ ዝሓለፈ እግዚኣብሔር ንዓና ናብኡ ገጹ ምእንቲ ክርኢ ንዕኡ ክንደልዮ ምእንቲ ክንስሕ ምእንቲ ምሕረት ካብ እግዚኣብሔር ክንደሊ ምእንቲ እግዚኣብሔር በዚ መንገዲ ዝሕሊፍና። ሕጂ ግን ተወዲ እዩ ኣሕዋት ነቲ ዝሓለፈ ሕማቕ እናዘከርና ክንነብር ዘይኮነስ ካብቲ ሕማቕ ተማሂርና ንዝበለፀ እናማዕድና ብፍርሃት እግዚኣብሔር ምዕብልትን ብልፅግትን ሃገር ክንሃንፅ ንኽእል ኢና። ግን ክርስቶስ ማእከል ዝገበረት ሃገር ምስ እትኸውን እዩ። ዕርቅን ምሕረትን ትዝዓበየ ቀንዲ መልእኽቲ ክርስቶስ እሱ እዩ። ንጸላእትኹም ኣፍቅሩ፣
ዝበለ ክርስቶስ ጥራሕ እዩ። ስለዚ ኣሕዋተይ ብፅልኢ ሃገር ክንሃንፅ ኣይንኽእል ኢና። ሃገር ከነፍርስ እንተዘይኮይኑ እግዚኣብሔር እምበኣር ሓቀኛ ዝኾነ ዕርቅን ሰላምን የውርደልና። ኣሕዋተይ እግዚኣብሔር ቀረባ እዩ። ንምድርና ዝበፅሓሉ ግዜ ከዓ ኣኺሉ እሞ ከይተሓለልና ንጸሊ። እግዚኣብሔር ይባርኽኩም። ተባርኹ። ስበለኒ ተተፈለኹ ፀውዒት ኮይኑኒ ግን ሃገረ ያብበየለኺ ሃገረ ተባረ ሃገረ ተባረ ኣንቲ ሆምምራ ዝደፈኪ ዘይተዘናናዕኪ ጽልየልኪ